ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራውያን ተጻወትቲ ኩዕሶ እግሪ ምስዋረን ንኤርትራ ዝተጠረዙ ኤርትራውያን ስደተኛታት፣ ኣብ ኢትዮጵያ ሓድሽ ኣዋጅ ምጽዳቑ፣ ፕሬዚደንት ኣሜሪካ ኣብ ልዕሊ ኢትዮጵያ ዝወሰዶ ውሳነ፣ ቡልጋርያ ስደተኛታት ንምዕጋት ወሲዳቶ ዘላ ስጉምትን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሓሙሽተ ኣባላት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ትሕቲ 20 ዓመት ካብ ሆቴለን ከም ዝተሰወራ ሰብ መዚ ሴካፋ ኣረጋጊጾም። ኮንፌደሬሽን ኩዕሶ እግሪ ምብራቕ ኣፍሪቃ ወይ ሴካፋ ኣብ ዘውፅኦ መግለጺ፣ እተን ተጻወትቲ ብሰሉስ ንግሆ ካብቲ ኣብ ጂንጃ ዝርከብ ሆቴለን ከም ዝተሰወራ ክሕብር እንከሎ፣ እቲ በዓል መዚ ናይቲ ውድድር ብተወሳኺ እቲ ጉዳይ ንፖሊስ ጂንጃ ተሓቢሩ ኣሎ። መርመራ እውን ይካየድ ኣሎ። ሴካፋ፣ ፌደሬሽን ማሕበራት ኩዕሶ እግሪ ዩጋንዳን ፖሊስን ነተን ተጻወትቲ ንምርካብ ዝከኣሎም ይገብሩ ኣለዉ ክብል ኣብቲ ሎሚ ኣብ መርበብ ሓበሬትኡ ዘውፅኦ መግለጺ ጠቒሱ። እተን ተጻወትቲ ኣካል ናይታ ካብ 30 ጥቅምቲ ክሳብ 9 ሕዳር ኣብ ኡጋንዳ ዝካየድ ዘሎ ውድድራት ኩዕሶ እግሪ ሴካፋ 2020 ትሕቲ 20 ዓመት ክትሳተፍ ናብታ ሃገር ዝኣተወት ሃገራዊት ጋንታ ኤርትራ ደቂ ኣንስትዮ እየን። እታ ኣብ ክልተ ፈላሚ ግጥማታ ብታንዛንያን ኢትዮጵያን ዝተሳዕረት ሃገራዊት ጋንታ ኤርትራ ጽባሕ ሰሉስ ምስ የእንጋዲት ሃገረ ኡጋንዳ ግጥም ከም ዘለዋ ይፍለጥ። ንውድድር ናብ ወጻኢ ዝኸዱ ኤርትራውያን ተጻወትቲ ብኸምዚ ኣገባብ ክስወሩ እዚ ናይ መጀመርታ ዘይኮነ፣ ኣብ ጥቅምቲ 2019 ኣርባዕተ ደቂ ተባዕትዮ ኣባላት ሃገራዊት ጋንታ ኩዕሶ እግሪ ትሕቲ 20 ዓመት ብተመሳሳሊ መንገዲ ካብ ጋንትኦም ብምስዋር ኣብ ኡጋንዳ ዕቑባ ምሕታቶም ይዝከር። ቅድሚ ሕጂ እውን ኣብ 2015 10 ተጻወትቲ ሃገራዊት ጋንታ ኤርትራ ኣብ መጻረዪ ግጥም ናብ ቦትስዋና ድሕሪ ምእታዎም ዕቑባ ከም ዝሓተቱ ይፍለጥ። ኣብ 2013 ድማ ትሽዓተ ኣባላት ናይታ ጋንታን ኣሰልጣኒኦምን ኣብ ኬንያ ተሰዊሮም ነይሮም እዮም። ኣብ 2012 ከኣ 15 ኤርትራውያን ተጻወትን ሓደ ሓኪም ጋንታን ብተመሳሳሊ ኣገባብ ምስ ተሰወሩ፣ ኣብ 2013 ኣብ ኡጋንዳ ዕቑባ ሓቲቶም እዮም። እቶም ተጻወትቲ ኣብ ናይ ሴካፋ ናይ ዓበይቲ ቻለንጅ ካፕ 2012 ክጻወቱ እዮም ናብታ ሃገር ከይዶም ዝነበሩ። ብጀካ እዚ እውን ኣብ ዓመተ 2009 12 ተጻወትቲ ኣብ ኬንያ ድሕሪ ምስዋሮም፣ ኣሰልጣንን ሓደ በዓል ስልጣን ስፖርትን ጥራይ ነስመራ ከም ዝተመለሱ ጸብጻባት ናይቲ እዋን ይገልጹ። ሓደ መዳ መስር ተባሂሉ ዝጽዋዕ ግብጻዊ ማዕከን ዜና ዝሓለፈ ሰንበት መንግስቲ ግብጺ ሸሞንተ ካብ ሓንቲ ስድራ ቤት ዝኾኑ ኤርትራውያን ስደተኛታት ካብታ ሃገር ጠሪዙ ናብ ርእሰ ከተማ ኤርትራ ኣስመራ ከም ዝመለሶም ጸብጺቡ። እዚ ማዕከን ንሓደ ናጻ ናይ ስደተኛታት መድረኽ ተባሂሉ ዝጽዋዕ ምንጪ ጠቒሱ ዘርጊሕዎ ኣብ ዘሎ ሓበሬታ፣ ብሰንበት ነቶም ሸሞንተ ኣባላት ሓንቲ ስድራ ቤት ናብ ኣስመራ ድሕሪ ምጥራዞም፣ ካልኦት 10 ኤርትራውያን ድማ ሓደጋ ናይ ምጥራዝ ኣንጸላሊዎም ኣብ ቀረባ ክስዕቡ ተኽእሎ ከም ዘሎ ሓቢሩ ኣሎ። እዞም ብግዴታ ካብ ግብጺ ከም ዝወጹ ተገይሮም ኣለዉ ኢሉ እዚ መዳ መስር ዝበሃል ማዕከን ዜና ዜና ሰሪሑሎም ዘሎ ኤርትራውያን፣ ብመንግስቲ ግብጺ ናብታ ሃገር ብዘይሕጋዊ መንገዲ ኣቲኹም ዝብል ክሲ ከም ዝቐረበሎም፣ በዚ ኸኣ ንኣስታት 2 ዓመታት ኣብ ቤት ማእሰርቲ ከም ዝጸንሑ እዩ ተገሊጹ። ከም ዝፍለጥ ኣብ ዝሓለፈ ወርሒ 9 እውን ግብጺ ንኽልተ ኤርትራውያን ድሕሪ ነዊሕ ናይ ማእሰርቲ ዓመታት ናብ ኤርትራ ክትመልስ መደብ እኳ እንተነበራ፣ ጸኒሓ ግን እቲ ስጉምቲ ካብ ምውሳድ ክትቁጠብ እያ ተራእያ ነይራ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ሎሚ ንኢትዮጵያ ካብቲ ኣብ ዕዳጋታት ኣሜሪካ ብቐሊል ኣገባብ ሸቐጥ ከተካይድ ዝሕግዛ ዝነበረ ናይ ሸቐጥ ስምምዕ ክትእለ ምዃና ኣፍሊጡ። ፕሬዚደንት ጆ ባይደን ነዚ ውሳነ ወሲዱ ዘሎ ብሰንኪ ኣብ ትግራይ ዝተፈጸመ ግህሰት ሰብኣዊ መሰላት ከም ዝኾነ እውን ተሓቢሩ። ነዚ ኣመልኪታ ማዕከን ዜና ሲኤንኤን ዘርጊሓቶ ኣብ ዘላ ዜና፣ ፕሬዚደንት ጆ ባይደን ካብቲ ብዙሓት ሃገራት ኣፍሪቃ ኣባላቱ ዝኾና ኣግዋ ዝበሃል መደብ ንኢትዮጵያ ከውጽኣ ከም ዝወሰነ፣ እዚ ኸኣ ኢትዮጵያ ኣባል እቲ መደብ ንምዃን ካብ ዘሎ ረቋሒታት ብምጥሓሳ ከም ዝኾነ ተሓቢሩ። እቲ ተጣሒሱ ዝበሃል ዘሎ ረቋሒ ኸኣ ምኽባር ሰብኣዊ መሰላት ኮይኑ፣ ኣብቲ ዓመት ክገብር ቁሩብ መዓልታት ተሪፍዎ ዘሎ ኣብ ትግራይ ጀሚሩ ናብ ካልኦት ክልላት ልሒሙ ዝርከብ ኲናት ግህሰት ሰብኣዊ መሰላት ተፈጺሙ ብምባል እዩ ጆ ባይደን ነዚ ውሳነ ዝወሰነ። ኣብዚ ውሳነ ኸኣ ፕሬዚደንት ጆ ባይደን ንምምሕዳር ቀዳማይ ሚኒስተር ኣብይ ኣሕመድ ክሳብ ወርሒ 1 ዕለት 1 ዕድል ሂብዎ ዘሎ ኮይኑ፣ ክሳብ እቲ ዕለት እቲ ኸኣ ነዚ ሕጂ ዘሎ ኲናት ከቋርጽ ዝገብር ውሳነ ምስ ዘይወስድ፣ ኢትዮጵያ ካብቲ ኣብ ቆጠባኣ ዓቢ ጽልዋ ዘለዎ መደብ ጠቕሊላ ክትወጽእ ምዃና ተፈሊጡ ኣሎ። ከም መግለጺ ማዕከን ዜና ሲኤንኤን፣ ምምሕዳር ጆ ባይደን ብተወሳኺ ነቲ ኣብ ኢትዮጵያ ዘሎ ኲናት ኣመልኪቱ ኣብ ቀረባ እዋን መጠነ ሰፊሕ እገዳ ክገብር ትእዛዝ ክህብ ምዃኑ ሓቢራ ኣላ። ኣብዚ ውሳነ ጆ ባይደን ብተወሳኺ ንሃገረ ጊንን ማልን እውን ካብቲ ናይ ሸቐጥ ፕሮግራም ከም ዝወጻ ገይርወን ኣሎ። ካቢነ ሚኒስትራት ኢትዮጵያ ኣብቲ ሃገር ህጹጽ ናይ ሓደጋ እዋን ከም ዝኣወጀ ማዕከናት ዜና መንግስቲ ኣፍሊጠን። እቲ ስጉምቲ ሓይልታት ትግራይ ነተን ኣብ ክልል ኣምሓራ ዝርከባ ኣገደስቲ ከተማታት ደሴን ኮምቦልቻን ብምቁጽጻር ንቕድሚት ይጉስጉሱ ከም ዘለዉ ድሕሪ ምግላጹ እዩ ዝውሰድ ዘሎ። ኣብዚ ዝሓለፈ መዓልታት ቀዳማይ ሚኒስትር ኣብይ ኣሕመድን ሰብ መዚ ክልል ኣምሓራን ንገስጋስ ሓይልታት ትግራይ ንምግታእ ኩሉ ሰብ ክኸትት ምጽውዖም ይዝከር። እዚ ከምዚ ኢሉ እንከሎ ድማ ምምሕዳር ከተማ ኣዲስ ኣበባ እታ ከተማ ብዝምልከት ሓድሽ ውሳነ የሕሊፉ ኣሎ። እቲ ውሳነ ከኣ ነበርቲ ከተማ ኣዲስ ኣበባ ዘለዎም ብረት ከመዝግቡን ገዛውቶም ክሕልዉን ጻውዒት ቀሪቡ ኣሎ። ብጀካ እዚ ከኣ ገዛ ገዛ ተፍትሽ ተገይሩ ዝኾነ ጸገማት ዝፈጥሩ ውልቀ ሰባት ኣብ ትሕቲ ቀይዲ ክኣትዉ ከም ዝኾነ ተገሊጹ። ነዚ ሕጂ ዘሎ ምዕባለታት ኣመልኪቱ ንማዕከን ዜና ሮይተርስ ቃሉ ዝሃበ ጌታቸው ረዳ፣ እዚ መንግስቲ እንድሕር ፈሪሱ ብርግጽ ግዝያዊ መንግስቲ ክህልወና እዩ፣ ከምኡ እውን ሃገራዊ ዘተ ክግበር እዩ። ኣብዚ ግና ኣብን ሚኒስትራቱን ኣይክሳተፉን እዮም። ኣብን ሚኒስትራቱን ኣብ ቤት ፍርዲ እዮም ክረኣዩ ብምባል ብዛዕባ ግዝያዊ መንግስትን ንኣብን ሚኒስትራቱን ናብ ፍርዲ ምውሳዶምን ኣመልኪቱ ተዛሪቡ ኣሎ። ኣብ ዋዕላ ክሊማ ዓለም ዝሳተፍ ዘሎ ኣብ ዓለም ዝሃብተመ ውልቀ ሰብ ዝኾነ መስራቲ ኣማዞን ጄፍ ቤዞስ በቲ ቤዞስ ኤርስ ፋንድ ዝተባህለ ትካሉ ኣቢሉ ኣብ ኣፍሪቃ መሬት ንምሕዋይ ንዝግበር ምንቅስቓስ ናይ 2 ቢልዮን ዶላር ሓገዝ ንምግባር ቃል ኣትዩ። እቲ ኣሜሪካዊ ቢልዮኔር ብሶኒ ናይ 1 ቢልዮን ወፍሪ ከም ዘካይድ እውን ገሊጹ ነይሩ እዩ። ነቲ ዘለና ንዓቅቦ፣ ነቲ ዝጠፍአ ንምለሶ፣ ነቲ ዝመጽእ ወለዶ ብዘይጎድእ መልክዕ ንምንባር ዘድልየና ነገር ነብቁል፣ ምህርቲ ክስስንን ውሕስነት መግቢ ክመሓየሽን ከምኡ ድማ ማይ ብብዝሒ ክህሉ፣ ስራሕ ክፍጠር፣ ቆጠባ ክዓብን ካርቦን ክቕንስን ይኽእል እዩ ክብል ተማሕጺኑ ኣሎ። ቤዞስ እቲ ኣብ ዝሓለፈ ሓምለ ናብ ህዋ ዝገበሮ ጉዕዞ ነዛ እንነብረላ ፕላኔት ዝነበሮ ኣመላኽታ ከም ዝቐየሮ ተዛሪቡ። ኣብ ህዋ ኮንካ ናብ መሬት ክትርኢ እቲ ከባቢ ኣየር ስሕዩ፣ እቲ ዓለም እትቑጸርን ዝተበታተነትን መሲላ ትረኣየካ ብምባል ኣብዚ ወሳኒ ዝኾነ ዓመትን ወሳኒ ከም ዝኾነ ኩላትና እንፈልጦ 10 ዓመትን ነዚ ዓለምና ንምክልኻል ብሓባር ደው ክንብል ይግባእ ክብል ጸዊዑ። ሃገረ ቡልጋርያ ናብ ኤውሮጳዊ ሕብረት ክኣትዉ ዝደልዩ ስደተኛታት ንምዕጋት 350 ወተሃደራት ናብቲ ምስ ቱርኪ ዘዳወበ ከባቢ ኣዋፊራ ምህላዋ ሚኒስተር ምክልኻል እታ ሃገር ጆርጅ ፓናያቶቭ ትማሊ ሶኒ ንቴሌቪዥን እታ ሃገር ኣብ ዝሃቦ መግለጺ ሓቢሩ። ኣብዚ ዓመት ጥራይ 6500 ዘይሕጋውያን ስደተኛታት ናብታ ሃገር ምእታዎምን እዚ ኣሃዝ ምስ ናይ ዓመን ክወዳደር ብሰለስተ ዕጽፊ ዝወሰኸ ምዃኑ ሚኒስተር ውሽጣዊ ጉዳያት እታ ሃገር ኣመልኪቱ። ብርክት ዝበሉ ስደተኛታት ኣፍጋኒስታንን ማእከላይ ምብራቕን በዚ ዶብ ኣቢሎም ናብ ኤውሮጳዊ ሕብረት ንምስጋር ከም ዝመጹ ጸብጻባት ዘመልክቱ ኮይኖም፣ ኣብቲ ምስ ቱርኪ ዘለዋ ናይ 250 ኪሎ ሜትር ዶብ ከኣ ኣቐድም ኣቢላ ነቲ ዝበለየ ናይ ስልኪ ሓጹር ንምጽጋን ክሳብ 700 ዝበጽሑ ወተሃደራት ኣዋፊራ ነይራ እያ። ቡልጋርያ ከም ዝፍለጥ ሓንቲ ካብተን ዝደኸያ ሃገራት ኤውሮጳዊ ሕብረት ኮይና ስደተኛታት ከም ዘይተቐበለት እውን ጸብጻባት የመልክቱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።